نايلومي مصنعت مصحف قدسنا كاب رومي مقراف 11 كاب قطر 1 كسا 24 زلوي ስለዚህ ካብ ቁጥር 1 ክሳብ ቁጥር 6 ዘሎ ብምንባብ ክጅምሬ ምሳይ ከም ዘለኹም ምልክትና ሃብኩምኒ ክትከዲኹም ማለት እዩ ተባረኹ ላይ ከምዚ ብል እምበአርሲ እብል ኣለኹ አምላኽ ንህዝቡ ዶ ደርቢ ወዩ ያ አይፋሉን አነኳ እስራኤላዊ ካብ ዘር አብርሃም ካብ አሌት ቢንያሚ አምላኽ ነቲ ቀደም ዝፈለጦ ህዝቢ አይደርበዮም ወይስ እቲ ጽሑፍ ከብዛዕባ ኤልያስ ንሱ ጎይታይ ንነቢያትካ ቀተልዎም መሰዊኢኻውን አፍረሱ አነ በይነየ ተሪፈ ዘለኹ ንህይወተይ ድማ ይደልይዋለው ኢሉ ንእስራኤል አሳጢሑን ኣብ አምላኽ እናጠረ እንታይ ከም ዝበለዱ አይትፈልጡን ኢኹም ምላሽ አምላኽ ከንታይ በሎ ንበዓል ዘይሰገዱ 7000 ሰብኣይ ንርእሲ ያትሪፈለኹ እምበአርሲ ኮሙን ህጂ በዚ ዘመን እዚ ብሕሬት ጸጋ ተረፋሎ ብጸጋ ካብ ዝኸውን ግና እምበአርሲ ካብ ግብሪ አይኮነን ብዘይዚስ እቲ ጸጋውን ጸጋ ይከውንን ካብ ግብሪ ካብ ዝኸውን ግና ደጊም ጸጋ ይኮነን እንተዘይኮነስ እቲ ግብሪውን ግብሪ አይከውንን ይብለና እዚ ክፍሊ እዚ ካብ ምዕራፍ 10 ዝቕጽል ዘሎ ክፍሊ ሐዋርያ ጳውሎስ ኣብ ምዕራፍ 9-10 መብዛሕትኦም አይሁድ ንወንጌል ከም ዘይተቀበልዎ ወይ ከም ዝነጸግዎ እቲ ክድሕን ዝግብኦ ህዝቢ ነቲ መንገዲ ምድሓን ዝኾነ ኢየሱስ ብምንጻጎም ነቲ ናይ ምድሓን ዕድል ከም ዘይተጠቀሙሉ ክሳዕ እምበርዶ እግዚአብሔር ንቃሉ ነቲ ዝኣተወ ኩዳን እሙን ዘብል ነገር ኣብ ህይወት እስራኤላውያን ከም ዝኾነ ክሳዕ መወዳእታ እስራኤላውያን እንታይ እዩ ክሳዕ በቃ መወዳእታ ናይ እስራኤላውያን ሲ እንታይ ክኸውን እዩ ኣብ ዘብል ህይወት ከም ዘለው ርኢና ነርና ኣብ ምዕራፍ 11 ምስ በጻሕና ግን ሐዋርያ ጳውሎስ እግዚአብሔር ንህዝቡ ዝተፈለየ ዕላማ ከም ዘለዎ እግዚአብሔር ንህዝቡ ፈጺሙ ከም ዘይደርበዮ ወይ ከም ዘይሓደጎ እግዚአብሔር አምላኽ ኣብ ዘመኑ ንዕኡ ዝኾኑ ተረፍ ከም ዘለዎ ክዛረብ ከሎ ኢና ንርኢ ዘለና ኣብ ምዕራፍ 11 ቁጥሪ 1 ክነንብብ ከለና እንታይ ብልሲ እምበአርሲ እብል ኣለኹ አምላኽ ዶ ንህዝቡ ደርቢ ወዩ ያ አይፋሉን አነኮ እስራኤላዊ ካብ ዘርኢ አብርሃም ካብ አሌት ቢንያሚ ይብለና ኣብዚ ሐዋርያ ጳውሎስ እንታይ ዝብል ዘሎ እንድሕር ኢልና እወ ብዙሓት ነቲ መድሓኒ ዓለም ዝኾነ ኢየሱስ ክርስቶስ አይተቀበልዎን ኣነውን ሓደ ካብቶም ንኢየሱስ ዘይተቀበሉ ሰባት እየ ነይረ እንድሕሪ ጎይታ ንዓይ ነቲ መሳደዲ ቀታሊ ዝኾንኩ ሰብ አድሒኑ እግዚአብሔር ንህዝቡ አይደርበዮን ማለት እዩ አሜን እግዚአብሔር ንህዝቡ ከም ዘይደርበዮሲ አነ ምስክሬ ዝብሎም ዘሎ ክብርን ሽሙ ይኹን እግዚአብሔር ንዓይ ነቲ መሳደዲ ዝኾንኩ ቀታሊ ዝኾንኩ አንጻር እዛ መንገዲ እዚኣ እዛ አንጻር እዛ ሓቀኛ መንገዲ ዝነበርኩ ንዓይ እንድሕር ወሪዱ አድሒኑኒ ንእስራኤል እውን ተስፋሎ እዩ ዝብል ዘሎ አሜን ዶ እግዚአብሔር ንህዝቡ ከም ዘይደርበዮ አነ ምልክቴ ዝብል ዘሎ ሐዋርያ ጳውሎስ ንርእሱ ከም ኣብነት ገይሩ ብምቕራብ ዘመሓላልፈልና መልእኽቲ እንታይ እንድሕር ኢልና እግዚአብሔር ንህዝቡ ከም ዘይደርበዮ ኣብ ህዝቡ ዕላማ ከም ዘለዎ እዩ ኣስሚሩ ዝነግረና ዘሎ ናይ ሐዋርያ ጳውሎስ መልእኽቲ ብሓፂሩ እንታይ እዩ እስራኤላውያን እምበር እግዚአብሔር ንህዝቡ ፈጺሙ ኣይሓደጎን ኣይደርበዮን ዝብል ሐዋርያ ጳውሎስ እግዚአብሔር አምላኽ ንህዝቡ ከም ዘይደርበዮ እግዚአብሔር ኣብ ዘመኑ ንዕኡ ዝኾኑ ተረፍ ከም ዘትርፍ ከሪኤና ነቲ ኣብ ቀዳማይ ነገሥት ምዕራፍ 19 ቁጥሪ 18 ተጻሒፉ ዘሎ ሓሳብ እዩ ተጠቂሙ ካብ ቁጥሪ 2 ክሳብ 5 ከይድና ክነንብብ ከለና ሐዋርያ ጳውሎስ ደጊሙ እግዚአብሔር አምላኽ ንህዝቡ ከም ዘይደርበዮ ከምቲ ኣብ ዘመን ኤልያስ ኣብ ዘመናውን እግዚአብሔር ንዕኡ ዝኾኑ ተረፍ ከም ዘለዎ ክዛረብ ከሎ ኢና ንርኢ ዘለና ካብ ቁጥሪ 2 ክሳብ 5 እንታይ ይብል አምላኽ ነቲ ቀደም ዝፈለጦ ህዝቢ አይደርበዮን በቃ እዚ ፍሉጥ ክኸውን ኣለዎ እግዚአብሔር ንህዝቡ ዝድርቢ አምላኽ አይኮነን ወይስ እቲ ጽሑፍ ከብዛዕባ ኤልያስ
ንሱ ጎይታይ ንነቢያትካ ቀተልዎም መሰዊኢኻውን ኣፍረሱ ኣነ በይነየ ተሪፈ ዘለኹ ንህይወተይ ድማ ይደልይዎ ኣለዉ ኢሉ ንእስራኤል ኣሳጢሑ ናብ ኣምላኽ እናጠርዐ እንታይ ከም ዝበሎ ዶ ኣይትፈልጡን ኢኹም? ምላሽ ኣምላኽ ከንታይ በሎ ንበዓል ዘይሰገዱ 7,000 ሰብኣይ ንርእሲ ኣትሪፈ ኣለኹ እምበኣርሲ ከምኡውን ሕጂ በዚ ዘመን እዚ ብሕሬት ጸጋ ተረፋሎ ይብለና ሐዋርያ ጳውሎስ በዚ ሓሳብ ገይሩ ዘመሓላልፎ መልእኽቲ እንታይ እዩ እንድሕር ኢልና ዋላ እኳ ብዙሓት ንወንጌል ተነጸግዎ ከምቲ ኣብ ዘመን ኤልያስ እግዚአብሔር ባዕሉ ንበዓል ዘይሰገዱ 7,000 ሰብኣይ ንርእሱ ዘትረፈ ኣብዚ ዘመን እውን እግዚአብሔር ተረፍ ኣለዎ ይዝብለና ዘሎ አሜን። ኤልያስ ጎይታ ንነቢያትካ ቀተልዎም መሰዊኢኻውን ኣፍረሱ ኣነ በይነየ ተሪፈ ዘለኹ ንህይወተይ ድማ ይደልይዎ ኣለዉ ኢሉ ናብ እግዚአብሔር ክጠርዕ ዝገበሮ ነገር እንታይ እዩ እንድሕር ኢልና ኤልያስ ናይ እግዚአብሔር ሰብ ነቶም እግዚአብሔር ንርእሱ ዘትረፎም ነቶም ብእግዚአብሔር እተራእዩን ኣብ ቅድሚ እግዚአብሔር ፍሉጣት ዝኾኑ 7,000 ሰብኣይ ብዘይምርኣዩ አሜን ዶ ኣነ ንስኻትኩምን ስለ ዘይረኣናዮም በዚ ፊዚካል ዓይንና ስለ ዘይረኣናዮም የለውን ማለት ኣይኮነን ይዝብል ዘሎ ሐዋርያ ጳውሎስ ነዚ ዝዛረብ ዘሎ ኤልያስ ስለምንታይ እዩ ኣብ ቅድሚ እግዚአብሔር ኣነ ካብቶም ዝሓለፉ ኣቦታተይ ኣያታተይ ኣይበልጽነ ሕጂ ንህይወተይ ውሰዳ በቃ ኣነ በይነየ ተሪፈ ዘለኹ ኢሉ ንእግዚአብሔር ክዛረብ ከሎ ስለምንታይ እዩ ከምዚ ኢሉ እንድሕር ኢልኩም ይዝብለና ዘሎ ሐዋርያ ጳውሎስ በቃ ኤልያስ ከምዚ ኢሉ ከዛረቦ ዝገበሮ ስለምንታይ እንድሕር ኢልና ኤልያስ እቲ ናይ እግዚአብሔር ሰብ እቲ ነቢ እቲ ሓዊ ካብ ሰማይ ዘውርድ ናይ እግዚአብሔር ሰብ ነቶም እግዚአብሔር ንርእሱ ዘትረፎም ነቶም እግዚአብሔር በዒንቲ እግዚአብሔር ዝተረኣዩ ኣብ ቅድሚ እግዚአብሔር ፍሉጣት ዝኾኑ 7,000 ሰብኣይ ብዘይምርኣዩ ሓቀይ ደ ቅዱሳን ሐዋርያ ጳውሎስ በዚ መልእኽቲ ገይሩ ዘመሓላልፎ መልእኽቲ እንታይ እዩ እንድሕር ኢልና በኣና ዘይተረኣዩ ኣሜን ኣሜን በኣና ዘይተረኣዩ በኣምላኽ ተረኣዩ ንሕና ዘይፈለጥናዮም በኣምላኽ ግና ፍሉጣት ተረፍ ኣለዉ ዝብል መልእኽቲ ዘመሓላልፈልና ዘሎ ኢየሱስ ክርስቶስ ጎይታይ መንዶ ንዓና ርኢና ነይሩ መንዶ ሰለሞን ክድሕን ኢሉ ሓሲቡ ነይሩ መንዶ ሰለሞን ቃል ኣምላኽ ኢየሱስ ክሰብኽ ኢሉ ነይሩ ዲ ግን እግዚአብሔር ኣቀዲሙ ንዓይ ርኢዩኒ ስለዝነበረ ኣቀዲሙ ፈሊጡኒ ስለዝነበረ ኣቀዲሙ ነዛ መዓልቲ እዚኣ ርኢዎ ስለዝነበረ እነሆ እቲ እሱ ዝረኣዮ ኮይኑ ብሂወትና አሜን ዶ ሕጁን ሐዋርያ ጳውሎስ ከምኡ ይዝብሎም ዘሎ ኤልያስ ኣይረኣዮም ነቶም 7,000 ሰባት ማለት ተረፍ የለውን ማለት ኣይኮነን እዚ ተሓቂ ዝብለና ዘሎ ሐዋርያ ጳውሎስ እግዚአብሔር ንህዝቡ ከም ዘይደርበዮ ኣነ እኳ ኣለኹ ኢሉ ንርእሱ ከም ኣብነት ገይሩ ምቕራቡ ዘርኤና ነዚ ሐዋርያ ጳውሎስ ብዓይኒ ሰብ ንጎይታ ኢየሱስ ክቕበል ኢልካ ምሕሳብ ዘይሕሰብ ነገር እዩ ሓቀይ ዶ ቅዱሳን ምክንያቱም ብግልፂ ንኢየሱስ ዝቃወም ንሰዓብቱ ዘሳጉ ሰብ ስለ ዝነበረ ማለት እዩ እግዚአብሔር ግን ነቲ ፈሪሳዊ ነቲ መሳደዲ ነቲ ቀታሊ ገንዘቡ ክገብሮ ከሎ ንርኢ እዚ ድማ ሓደ እግዚአብሔር ንህዝቡ ከም ዘይደርበዮ ምልክት እዩ ንሱ ጥራይ ዘይኮነስ ነቶም ሓዋርያት መልኣኹ ኣብ ዘመኑ ተመለሱ ዝብሉ መልእክተኛታቱ ምስዳዱ ንህዝቡ ከም ዘይደርበዮ ዘርኤና እዚ ኩሉ ሰብ ሕጂ እውን ናብ እስራኤል ዝኸይድ ዘሎ ኣብ እስራኤል ከከይዶም ክሩሴድ ዝገብሩ ዘለዉ እኮ እግዚአብሔር ኣብ ህዝቡ ዓላማ ስለ ዘለዎ እዩ ኣብኦም ዘለዎ ኣጀንዳ ስለ ዘይተወደአ እዩ ክብሪ ንሽሙ ይኹን ኣብ ቁጥሪ 6 እንታይ ይብለና ብጸጋ ካብ ዝኸውን ግና እምበኣርሲ ካብ ግብሪ ኣይኮነን ብዘይዚሲ እቲ ጸጋውን ጸጋ ኣይከውንን ካብ ግብሪ ካብ ዝኸውን ግና ደጊም ጸጋ ኣይኮነን እንተ ዘይኮንስ እቲ ግብሪውን ግብሪ ኣይክኸውንን ይብለና ክብሪ ንሽሙ ይኹን ሐዋርያ ጳውሎስ እግዚአብሔር ኣብ ዘመኑ ተረፍ ከም ዘለዎ ክገልጽ ነቲ ኣብ ዘመን ኤልያስ ተፈጸመ ፍጻሜ ጠቂሱ ምስተዛረበ ኣብ ቁጥሪ 5 እንታይ ልዩ ነቲ ዝጀመሮ ሓሳብ ዛዚምዎ እምበኣርሲ ኢሉ ከምቲ
ከምኡውን ሕጂ በዚ ዘመን እዚ ብሕሬት ጸጋ ተረፋሉ እዩ ኢሉ ነቲ ዝጀመሮ ሓሳብ ዛዚሞ ብሕሬት ጸጋ ማለት እንታይ ማለት እዩ ስራሕ ዘይተሓወሶ ማለት እዩ አሜን ነዚ ንምግላጽ እምበኣር ኣብ ቁጽሪ 6 ብጸጋ ካብ ዝኸውን ግና እምበኣርሲ ካብ ግብሪ ኣይኮነን ኢሉ ግብሪ ዝተሓወሶ ነገር ጸጋ ከም ዘይኮነ ብግልጺ ኣቐሚጡልና ክብሪ ንሽሙ ይኹን ኣነ ንስኻትኩምን ኮነ ማንኛውም ሰብ ንኽድህን ናቱ ግብሪ ኣይኮነን ዘድሊ እቲ ኣብ መስቀል ቀራንዮ ነቲ ኣብ መስቀል ቀራንዮ ዝተፈጸመ ፍጻሜ ንዕኡ እዩ ከኣምንን ክቕበልን ጥራይ ዘሎ ኢየሱስ ጎይታይ ከምኡ ዝብል ዘሎ ብጸጋ ካብ ዝኸውን ግና እምበኣርሲ ካብ ግብሪ ኣይኮነን እዩ ግብሪ ዝተሓወሶ ነገር ጸጋ ከም ዘይኮነ እዩ ዝነግረና ዘሎ ኣብዚ ካብ 7 ክሳብ 12 እንታይ ይብለና እምበኣርሲ እንታይ ደኣ እዩ ከመዮ ጽሑፍ ኣዒንቶም ከይርያ እዛኖምን ከይሰምዓስ ኣምላኽ ክሳዕ ሎሚ መዓልቲ መንፈስ ምብእዛዝ ሓቦም ዝብል ዘሎ እቶም ሕርያቱ ረኸቡ እሞ እስራኤል ነቲ ዝደልዩ ኣይረኸቦም እቶም ዝተረፉን ተረሩ ዳዊት እውን እቲ መዓዶም ንመፈንጠራን መድፈናን ንመዕንቀፍን መስጣን ይኹኖም ከይርዩ ኣዒንቶም ይጸልምታ እንግዳውቶም ካ ንሓዋሩ ኣጉብጥ ይብል እዩ እምበኣርሲ እብል ኣለኹ ምእንቲ ክወድቁ ድዮም እተዓንቀፉ ያ ኣይፋሎምን ምእንቲ ኸቕንዖም እባዳኣ እቲ ሙዳቖም ንሕዛብ ምድሓን ኮነሎም እቲ ሙዳቖም ሓብቲ ዓለም እቲ ሙግዳሎምን ሓብቲ ኣሕዛብ ካብ ኮነ ግና ምልኣቶም ደኣ ክንደይ ክበልጽ ይብለና ኢየሱስ ክርስቶስ ጎይታይ እስራኤላውያን ነቲ ዝደልይዎ ነገር ክረኽቡ ዘይከኣሉ እቶም ሕርያት ኣምላኽ ግና ክረኽብዎ ዝኸኣሉ ብምንታይ ምኽንያት እዩ እንድሕር ኢልና እስራኤላውያን ነቲ ጽድቂ ኣምላኽ ብመንገዶም ክረኽብዎ ብምጽዓሮም እዩ ነቲ ኣምላኽ ዘዳለዎ መንገዲ ነቲ ሓቅን ህይወትን ዝኾነ ኢየሱስ ብዘይምቕባሎም እዩ ካብ በረኸት እግዚአብሔር ጎዲሉ እንድሕር በቲ ናይ እግዚአብሔር መንገዲ ዘይከድና ነቲ እግዚአብሔር ዘዳለዎ በረኸት ክንረኽቦ ኣይንኽእልን ኢና ዋላ እኳ እግዚአብሔር ይፍቅረና እንተኾነ ማለት እዩ ናይ እስራኤላውያን ስለምንታይም ካብ ዝበረኸት ዝጎዲሎም እንድሕር ኢልና ናይ ባዕሎም መንገዲ ስለዝኾዱ ነቲ ጽድቂ ኣምላኽ ብመንገዶም ኣቢሎም ክረኽብዎ ጽዕሩ ስለዘለዎ ኣምላኽ ወዲኡሎም ክነሶም ናይ ገዛእ ርእሶም ጽድቂ ከቆሙ ስለዝደልዩ ነቲ ናይ እግዚአብሔር ነገር በትንሱ ዘዳለዎ መንገዲ እንተ ከድካ ጥራይኻ ትረኽቦ እስራኤላውያን በቲ እግዚአብሔር ዘዳለዎ መንገዲ ዘይኮነስ ብመንገዶም ስለዝኾዱ ምስቲ ናይ እግዚአብሔር ሓሳብ ክመሓላለፉ ከሎ ኢና ንርኢ ዘለና ኣብ ቀዳማይ ቆሮንቶስ ምዕራፍ 1 ካብ 28 ክሳብ 31 ከምኡውን ኤፌሶን 2 ምዕራፍ 2 ካብ 8 ክሳብ 9 ከይና ንብብ ከለና እንታይ ይብለና ስጋ ዘበለ ኣብ ቅድሚ ኣምላኽ ምእንቲ ከይምካሕውን ኣምላኽ ነቲ ኣነ ገለየ ዝብል ከንቱ ምእንቲ ክገብር ነቲ በዓለም ሕሱርን ንዕቁን ገለ ዘይኮነ ሓረ ግና እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽን ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ ኢየሱስ ይኹም ይብለና ኣብ ቀዳማይ ቆሮንቶስ ምዕራፍ 1 ካብ 28 ክሳብ 31 ምዕራፍ 2 ኤፌሶን ካብ 8 ክሳብ 9 ድማ ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ይኹም ዝደሓንኩም እዚ ኻ ውህበት ኣምላኽ እምበር ካባኻትኩም ኣይኮነን ይብለና እስራኤላውያን ነዚ ውህበት ክቕበሉ ብዘይምኽኣሎም እቶም ሕርያት ግና ነዚ ሓቂ ብምቕባሎም እምበኣር ነቲ ዝደልዮ ዘይረኸቡ ሕጂ እውን ነዚ ውህበት ክቕበሉ ንዝደልዩ እቲ ማዕጾ ክፉት ኢየሱስ ክርስቶስ ጎይታይ እቲ ማዕጾ ሳይተዓጸወን እዩ ዝብል ዘሎ ሐዋርያ ጳውሎስ እስቲል እንድሕር ነቲ እግዚአብሔር ዘዳለዎ ውህበት ክቕበሉ ፈቃደኛታት ኮይኖም ናብዚ ንሕና ኣቲናያ ዘለና በረኸት ከኣቱሲ እስቲል እቲ ማዕጾ ክፉት እዩ እግዚአብሔር ስሙ ይባረክ እምበኣርሲ እንታይ ደኣ እዩ ከመዮ ጽሑፍ ኣዒንቶም ከይርያ ኣእዛኖም ከይሰምዓስ ኣምላኽ ክሳዕ ሎሚ መዓልቲ መንፈስ ምብእዛዝ ሓቦም ዝብል ዘሎ እቶም ሕርያቱ ረኸቡ እስራኤል ነቲ ዝደልዩ ኣይረኸቦን
እቶም ዝተረፉን ተረሩ ይብለና ኣብዚ ነፍሲ ወከፍና ቅዱሳን በዛ ሓሳብ እዚ እግዚአብሔር ዝዛረበና ሓሳብ ኣሎ ዝበልኩኹም ኣብዚ ነፍሲ ወከፍና መንፈስ ምብእዛዝ እንታይ ማለት እዩ እና ክንሓትት ሰናይ አሜን ምክንያቱም እቲ የዒንቶም ከይርያ እዛኖምን ከይሰምዓ ዝገበሮም እቲ መንፈስ ምብእዛዝ ስለ ዝኾነ ማለት እዩ ሎሚ ነፍሲ ወከፍና እዚ መንፈስ እዚ ክንርድኦ ይግባአና እዚ መንፈስ እዚ ኣብ ብዙሕ ሰብ ስለ ዝሰርሕ ማለት ዋላ ኣብቶም ዳግም ዝተወለድና ማለት እዩ ኣብዚ ነፍሲ ወከፍና ክነስተብህሎ ዘሎና ነገር እንታይ እዩ ነቲ መንፈስ ምብእዛዝ ሰይጣን ኣይኮነን ሂብዎ ከምዚ ነቲ ቃል ነንብቦ ዘለና እግዚአብሔር ባዕሉ እዩ ነቲ መንፈስ ምብእዛዝ ሂብዎም ዝብለና ማለት ኣሕሊፉ ሂብዎም ማለት እዩ ኢዶ አንስ እግዚአብሔር ከንሳሕብ ኮሎ ዝመጻካ መንፈስ ማለት እዩ እዚ መንፈስ ምብእዛዝ እንታይ እዩ ትርጉም ናይዚ እንተፈሊጥና ጥራይና ካብዚ መንፈስ እዚ ክንገላገል ንኽእል ስለዚህ መንፈስ ምብእዛዝ እንታይ ማለት እዩ ስለምንታይ እግዚአብሔር አምላክ ንእስራኤል ክሳዕሎሚ መዓልቲ መንፈስ ምብእዛዝ ሂብዎ ወይ ኣሕሊፉ ነዚ መንፈስ እዚ ሂብዎ ነፍሲ ወከፍና ምብእዛዝ እንታይ ማለት ምዃኑ ንፈልጥ ኢና ሓቀይዶ ቅዱሳን ምብእዛዝ ኣብ ማእኸልና ዘይፈልጥ ሰብ ኣሎ ምብእዛዝ ነፍሲ ወከፍና ንፈልጦ ኢና ምብእዛዝ ማለት ሙሉ ብሙሉ ዘይምንቃሕ ማለት እዩ ሓደ ዝባዕዘዘ ሰብ ኣብ ከባቢ ዝኸውን ወይ ዝፍጸም ነገር በቀሊሉ ከላሊ ወይ ክፈልጥ ኣይክእልን እዩ ምክንያቱም ድቃስ የሰንፎ ስለ ዘሎ ኣይምንቃሕ ኣይምድቃስ ኣብ መንጎ ስለ ዘሎ ማለት እዩ ኣብ መንጎ ምዃን ማለት እዩ መንፈስ ምብእዛዝ ማለት እምበኣር መንፈስ ኡረት ማለት እዩ ሓደ ሰብ እንድሕር ኣብ መንፈስ ምብእዛዝ ሓልዩ ብትክክል ክሓስብ ኣይክእልን እዩ ንሱ ጥራይ ዘይኮነ ብግቡእ ከኣይኮነ ክዛረብ ጥልቂ ዘለዎ ሕብረት ከምቲ ዝግባእ ከምልኽ ክጽሊ ክመሃር ብዛዕባ ሕጂ ኮነ መጻኢ ብግቡእ ክሓስብ ኣይክእልን እዩ ክደግሞየ መንፈስ ምብእዛዝ ማለት መንፈስ ኡረት ማለት እዩ ከይርዩ ኢሉ ዕንቶም ከይርዩ በእዛኖም ከይሰምዑ ኢሉ ሓደ ሰብ እንድሕር ኣብ መንፈስ ምብእዛዝ ኣሎ ብትክክል ክሓስብ ኣይክእልን እዩ ንሱ ጥራይ ዘይኮነስ ብግቡእ ከዓይውን ኣይክእልን እዩ ወይ ድማ ክዛረቡን ኣይክእልን እዩ ጥልቂ ዘለዎ ሕብረት ከምቲ ዝግባእ ከምልኽ ኣይክእል ክጽሊ ኣይክእል ክመሃር ብዛዕባ ሕጂ ኮነ መጻኢ ብዛዕባ ብግቡእ ክሓስብ ኣይክእልን እዩ ቅዱሳን ነቲ ኣብ ትንቢት 29 ካብ 9 ክሳብ 10 ተጻሒፉ ዘሎ ማለት እቲ ሐዋርያ ጳውሎስ ዝተጠቀመሉ ጥቕሲ ናብ ትንቢት ኢሳያስ ከይድና ምዕራፍ 29 ካብ 9 ክሳብ 10 ከይድና ክነንብብ ከለና ዘገርም ነገር ኢና ነንብብ እንታይ ኢሉሲ ተደነቁን ተገረሙን ተዓመቱን ዑሩን ስኹራት እዮም ግናኸ ኣይብወይንን ሰንከልከል ይብሉ ግናኸ ብብርቱዕ መስተ ኣይኮነን እግዚአብሔር ሲ መንፈስ ከቢድ ምትኻስ ክዕልኩም ኣሎሞ ንዕንትኹም ደፊንዎን ንነቢያት ንሓላቃትኩም ንሰብ ራእይን ኣጎልቢብዎም ኣለዋ ቪዥንለስ ኢኻ ትኸውን ማለት እዩ you can't see ማለት እዩ ምንም ትሪኦ ነገር የብልካን ማለት እዩ እንድሕር ሓደ ሰብ ኣብ መንፈስ ምብእዛዝ ኣሎ ልክ ከምቲ ብወይኒ ዝሰኸረ ሰብ እዩ ዝኸውን ንሱ ጥራይ ዘይኮነስ ራእይ ዘይብሉ ሰብ እዩ ዝኸውን ምክንያቱም ዝደቀሰ ሰብ ምንም ክገብር ስለ ዘይክእል ማለት እዩ እግዚአብሔር ሎሚ ንነፍሲ ወከፍና ካብዚ መንፈስ ይሃልወና አሜን መንፈስ ምብእዛዝ ኣምልኾና ናይ ግሊ ጸሎትናን ናይ ቃል ጊዜናን ከምኡን ድምፂ እግዚአብሔር ከይንሰምዕ ራእይ ወይ ሕልሚ ከይንሓልም ካብ እግዚአብሔር ምግላጽ ከይንቕበል ድምፁ ከይንሰምዕ ብመንፈስ ቅዱስ ባህ ከይብለና ብሓፂሩ ብመንፈሳዊ ነገር ከይንሕጎስ ዘዓግት መንፈስ እዩ እግዚአብሔር ካብዚ ይሓልወና አሜን ዶ ቀሊል መንፈስ ከይመስለኩም መንፈስ ምብእዛዝ ኣምልኾና ዝሕዝ ናይ ግሊ ጸሎትና ናይ ቃል ጊዜናን ኣፌክት ዝገብር ዝጸሉ ከምኡን ድምፂ እግዚአብሔር ከይንሰምዕ ራእይ ወይ ሕልሚ ከይንሓልም ካብ እግዚአብሔር ምግላጽ ከይንቕበል ድምፁ ከይንሰምዕ ብመንፈስ ቅዱስ ባህ ከይብለና ብሓፂሩ ብመንፈሳዊ ነገር ከይንሕጎስ ዘዓግት መንፈስ መንፈስ ብምእዛዝ ንኩሉ ህይወትና ዘበላሹ ክፉእ መንፈስ እዩ
بتسفى خين حجوز تسفانا زت المتي مس قدوسان حبرت كين جبر مسحواتنا أحاتنا جيزة كين حلف زعنكت منفسي نسوت راي زي كونس بزعبا نايقل هيوتنا كونه حدارنا ولا سيكشوال هيوتنا خين استما أرز جبر منفسي بقولو إيريا ناي هيوتكا زد داخل منفسي منفس مبئزاز بزجبر كايو كتتعاسنبر كتنسح يجبركاني عم منفس مبئزاز زلو سب يتعاسيو جن نام نسح يمتصني أرى باولوس أقدر شو عتن شمون تنصحافو تمريسنا هننبب كلنا انتاي بلسي أما أرسي انتاي دايو كما يتصحف أنتم كيريا أذانهم كيسمعس أملاك كسألومي معلت منفس مبئزاز حابهم زبل زلو اتم حريات رخبو موسرائيل نتزدليو اي رخبون اتم ترفون ترارو يبلنا كاب زنببنا يقال ات منفس مبئزاز انتاي زقبر اندحريلنا عينتخا خمزي ريا ازانكا خمزي سمعي زقبر اندحري بأزاننا خنسمع زيك إلنا بإنتنا دما خنرئي اندحر زيك إلنا دارقا موتاتنا مالتي إسرائيلاوين امبار زمن منفس مبئزاز عبلع ليهم سلزخونيو سميعهم ويريهم كأمنو زيك آلو مالتي إجابير كاب زمن فسي حلونا ينكحنا مين كاب شعاتك سعسر تحدد ما تايبل داويت وين اتم عدم مفنطران مدفن مانقفن مستان يخونم كيريو عينتم يسالمتا انغداوتهم كان حوارو اغبط يبلي امبارس بلالخو ما انت خولقو ديم تعنقفو يا ايفالو من ما انت خقنقوم بادا تموداقوم نحزاب مهداب مهدحان كونلهم تموداقوم حبت علم اتمغدالو من حبتا حزاب كاب كونه غنا ملاتهم دعا كندي يبلص يبلنا ازي اب قطر 9 زلو حساب كاب مزمور 69 قطر 22 زلو فلسطوس ديو ابز داويد እግዚአብሔር ንጸላአቱ ክቆጽዖም ጨሪሱ ኸጥፎኦም ንአምላክ ካሕትት ኮሎ ኢና ንርኢ ዘለና ሐዋርያ ጳውሎስ ግን እቶም ብስጋ አሕዋቱን አሓቱን ዝኾኑ እስራኤላውያን ክድሕኑ ይልመንኡ ኩሉ ትጻዓሩ ልመንኡ ክድሕኑ እዚ ስለ ዝኾነ ኸኣዩ ምንት ክወድቁ ድዮም እተዓንቀፉ ኢሉ ምስሓተተ ያ ኣይፋሎምን ኢሉ ብዛዕባ ናይ እግዚአብሔር ዕላማ ማለት እቲ ምዕንቃፎም ምእንቲ ኸቕንዖም ከም ዝኾነ እቲ ሙዳኦም ዕላማ ከም ዘለዎ እቲ ሙዳኦም ንሕዛብ ናይ ምድሓን ማዕጾ ከም ዝኸፈተሎም እቲ ሙዳኦም ሃብቲ ዓለም ከም ዝኾነ እቲ ሙግዳሎም ሃብቲ ኣሕዛብ ካብ ኮነ ድማ እቲ ምልኣቶም ድማ ኣዝዩ ከም ዝበልጽ ኣብ ዝተዛሪቡ ክብሪ ንጎይታ ይኹን ኣሜን እቲ እንድሕር ናቶም ሙዳ ማዕጾ ኸፊቱ ንብዙሓት ንምድሓን ኣፍ ደገ እንድሕር ኮይኑሲ እቲ ንሳቶም ናብዚ መንግስቲ ምሕዋሶም ሲ ክሳዕ ክንደይ ዝበዝሐ በረኸት ዘይከውን ይዝብለና ዘሎ ክሳዕ ክንደይ ዝበለጸ ነገር ዘይከውን እዩ ዝብል ዘሎ ክብሪ ንጎይታ ይኹን ካብ 13-16 ድማ እንታይ ብልሲ ንኣኻትኩም ኣሕዛብ እብለኩም ኣለኹ ምናልባሽ ነቶም ስጋይ ዝኾኑ እንተ ኣቕናእኽዎም ካባታቶምን ገለ እንተ ድሓንኩስ ኣነ ንኣሕዛብ ሓዋሪኦም እሞ መልእኽተይ ኣኽብር ኣለኹ እቲ ምድርባዮም ንዓለም ዕርቂ ካብ ኮነላስ ምቕባሎም ደኣ ዘይሂወት ካብ ሙታት እንታይ ካልእ ክኸውን ኢሉ እቲ ቀዳማይ እዩ ቅዱስ እንተኾነ እቲ ቢሑቕ ከዓ ቅዱስ እዩ እቲ ሱር ቅዱስ ተኾነ ከዓ ጨንፈሩን ቅዱስ ይብለና እዚ ክፍሊ ከምዚ ክንሪኦ ዘለና ካብ ቁጥሪ ካብቲ 12 ዝቕጽል ዘሎ እዩ እዚ ክፍሊ ኣብዚ ሐዋርያ ጳውሎስ ከመሓላልፎ ደልዩ ዘሎ መልእኽቲ ሓደ እዩ ቅዱሳን ንሱ ኸ እንታይ እዩ እቶም ንኢየሱስ ዘይተቐበሉ ኣይሁድ ፈጺሞም ተስፋ ዘይብሎም ኣይኮኑን እቲ ደገ ምድሓን ንዓዓቶምን ክፉት እዩ እቲ ናቶም ትርልቢ እዩ ንዓኻትኩም ደገ ምድሓን ከፊትልኩም እቲ ትርልቦም ንዓኻትኩም ኣሕዛብ ንበረኸት ካብ ኮነልኩም እቲ ምምላሶም ግዳ ክንደይ ብብዙሕ ንበረኸት ዘይከውን ዝብል መልእኽቲ ዘለዎ ሐዋርያ ጳውሎስ ኣብዚ ኣብ ቁጥሪ 13-14
ኣብቲ ዘንበብና እንታይ ብል ንኣሓትኩም ኣሕዛብ እብለኩም ኣለኹ ምናልባሽ ነቶም ስጋይ ዝኾኑ እንተ ኣቕናእኹም ካባታቶምን ገለ እንተ ድሓንኩስ ኣነ ናሕዛብ ሓዋርያም እሞ መልእኽቲ የኽብር ኣለኹ ኣብዚ ሐዋርያ ጳውሎስ እንታይ ዝብል ዘሎ ኣነ እሙን ኮይነ ከምቲ ተፀዋዕኹ ኮይነ ነብር ኣለኹ ኣነ እሙን ኮይነ ዝነብር ዘለኹ ምናልባሽ ነቶም ኣሕዋተይ እንተ ኣቕናእኽዎም ካባታቶምን ገለ እንተ ድሓንኩ ኢለ ዝብል ዘሎ ሐዋርያ ጳውሎስ እግዚአብሔር አምላክ ኩላህና ንፈልጦ ኢና ናሕዛብ ሓዋርያኦም ክኸውን ከም ዝሸሞ ኣብ ዝተፈላለየ ናይ መጽሓፍ ቅዱስ ክፍሊ ጠቒስዎ ኣሎ ንኣብነት ኣብ ግብረ ሐዋርያት 9:15 ግብረ ሐዋርያት 22 ቁጥሪ 6 ግብረ ሐዋርያት 26 ቁጥሪ 17 ከምኡ ሮሜ 1:5 ሮሜ 15:16 ገላትያ 1:16 ከምኡ ገላትያ 2:7-9 ኣብ ቀዳማይ ጢሞቴዎስ 2:7 ኣብ ካልኣይ ጢሞቴዎስ 4:17 ከይዳ እንድሕር ኣንቢብና ነዚ ንረኽቦ ኢና ሐዋርያ ጳውሎስ ምናልባሽ ነቶም ስጋይ ዝኾኑ እንተቕናዕኽዎም ካባታቶም ገለ እንተድሓንኩስ ክብል ከሎ በቲ ስብከቱ ገለ ሰባት ከም ዝድሕኑ ስለተረድኦ እዩ ኣሜን ኩሉ ግዜ ወንጌል ክስበክ ከሎ ክልተ ነገር እዩ ዝኸውን ገሊኦም ነቲ ዝሰምዕዎ ምላሽ ክህቡ ከሎ ገሊኦም ድማ ይቕበሉ ነዚ ኣብ ግብረ ሐዋርያት ክነጽልእ ከለና ርኢና ኢና ገሊኦም ይቕበልዎ ገሊኦም ይነጽብዎ ገሊኦም ይሳጉግዎ ገሊኦም ድማ ምስኡ ይውግኑ ነይሮም ስለዚ ወንጌል እዚ ዝገብር ኣብ ክልተ ዝመቕለካ በቃ ወንጌል ኩሉ ግዜ እቲ ሓቀኛ ወንጌል ክስበክ ከሎ ምፍልላይ ዘምጽእ ምስተሐቅ ዝውግኑለው ነቲ ሓቂ ዝነጽጉለው ማለት እዩ ስለዚ ገለ እንተ ድሓንኩ ዝብል ዘሎ ዝድሕኑ ሰባት ስለ ዘለዎ ካብቶም ወክሩውን ብዙሓት ዝደሓኑ ስለ ዝረኣዩ ኢየሱስ ክርስቶስ ጎይታይ ኣብ ቁጥሪ 15 እንታይ ብል እቲ ምድር ባዮም ንዓለም ዕርቂ ካብ ኮነላስ ምቕባሎም ደኣ ዘይህይወት ካብ ሙታት እንታይ ካልእ ክኸውን ኢሉ ይብለና እስራኤላውያን ናይ ገዛ ርእሶም ጽድቂ ከቕሙ ብምድላዮም ብኢየሱስ ብዘይ ምእማኖም ነቲ ካብ እምነት ስለ ዘይደለይዎ ምስቲ ናይ እግዚአብሔር ሓሳብ ተመሓላሊፎም ኣብ ቅድሚ እግዚአብሔር ጻድቅ ኮይንካ ደው ንምባል ቅዱሳን ናይ ሃይማኖት ስርዓት ምፍጻም ዘይኮነ ዘድሊ በኣምላኽ ምእማንን በቲ መድሓኒ ዝኾነ ክርስቶስ ምእማንን ዘድሊ እስራኤላውያን ኣብቲ ናይ ሃይማኖታዊ ስርዓታት ስለ ዘተኮሩን ስለ ዝተዓበዩን ወዲቖም እዚ ኸ ንደቂ ሰባት ነቶም ኣሕዛብ ዝኾና ድማ ማዕጾ ምድሓን ከፊቱ ማለት እዩ እግዚአብሔር እንታይ ዝደሊ እንድሕር ኢልና ኣልቲሜትሊ እግዚአብሔር ኣምላኽ ንኢየሱስ ክርስቶስ ናብ ምድሪ ናይ ምልኣኹ ኣጀንዳ ወይ ድማ ምድሓን በቃ ንኹሉ ብወዱ ኢየሱስ ክርስቶስ ክጠቕልል ኣሜን እግዚአብሔር ኣምላኽ እቲ ኣብ ኤደን ገነት ዝነበረ ሕብረት ብሰራሓይታት ድማ እተቋረፀ ሪሌሽንሽፕ ክምለስ እዩ ዝደሊ ነዚ ስለ ዝደሊ ድማ እዩ ንጎይታ ኢየሱስ ክርስቶስ በጃ ሕሊፉ ሂቡና ኽብርን ሽሙ ይኹን እቲ ዝተበላሸወ ሕብረትና ክመልሶ ማለት እዩ ኢየሱስ ጎይታይ ኣብ ቁጥሪ 16 እንታይ ብል እቲ ቀዳማዩ ቅዱስ እንተኾነ እቲ ቢሖካ ቅዱስ እዩ እቲ ሱር ቅዱስ እንተኾነ ከዓ ጨናፍሩን ቅዱስ ይብለና ሐዋርያ ጳውሎስ ሓደ ኸሪኤና ዝደልዩ ነገር ስለ ዘሎ እዩ ነዚ ሓሳብ እዚ ተጠቂሙ ዘሎ ኣብ ዘሌዋውያን 23 ቁጥሪ 14 ከይድና ክንንብብ ከለና እንታይ ብል ክሳዕ እታ ንኣምላክኩም መስዋዕቲ ተቕርቡላ መዓልቲ እንጌራ ኮነ ጥቡስ ሰዊት ኮነ ዘይጥቡስ ሰዊት ኮነ ኣይትብልዑ እዚ ኣብ ኩሉ ትነብሮ ንውሉድ ወለደኹም ሕጊ ዘለዓለም ይኹንኩም ይብል ሐዋርያ ጳውሎስ ኣብ ቁጥሪ 16 ተዛረበ ሓሳብ ምዚ ኣብ ዘሌዋውያን 23:14 ዝኸይድ ሓሳብ እዩ ኣብዚ ከመሓላልፎ ደልዩ ዘሎ መልእኽቲ እንታይ እዩ ከምቲ እስራኤላውያን ነቲ ንእግዚአብሔር ዝግባእ በኽሪ መስዋዕቶም ኣብ ቅድሚ እግዚአብሔር ምስ ኣቕረቡ እስራኤላውያን ንምንታይ መሲሉኩም እቲ ካብቲ ዝረኸብዎ ነገር እቲ በኽሪ ዝኾነ ነገር ንእግዚአብሔር ዝህቡ እንድሕር ኢልኩምኒ እቲ በኽሪ ዝኾነ ክህቡ ከለዉ እቲ ዝህቦ እቲ ንእግዚአብሔር ዝህብዎ በኽሪ ነገር ምስሓቡ እቲ ዝህብዎ ነገር እቲ ተሪፉ ዘለውን ናትካዩ ማለቶም እዩ
ትርጉሙ እዚ ቅዱሳን እጂ ኣነ ንስኻትኩምን 10% ንቤተ ክርስቲያን ክንብ ኮለና በቃ እዚያ እቲ 10% እያ ናትካ ኣይኮናን እቲ ትርጉሙ ከምኡ ይኮነን ኣብ እስራኤል ከምኡ ይኮነን ትርጉሙ እቲ 10% ክቡ ከሎ ወይ ድማ እቲ በኽሪ ፍርያቶም ንእግዚአብሔር ክቡ ከለው ንስኻ ይሃብካና ካብቲ ዝሃብካና ንበካለና እቲ ተሪፉ ዘለው ናትካዩ ማለት እዩ እግዚአብሔር ከዓ ነቲ ንዕኡ ዝሃብዎ ንዕኡ ዝግባእ ምስሓብዎ ነቲ ተሪፉ ዘሎ ነገር ድማ እንታይ ገብረሎም ይባርኸሎም ማለት እዩ እግዚአብሔር ስሙ ይባረክ ስለዚ ሐዋርያ ጳውሎስ ከመሓላልፎ ዘሎ ደሊ ዘሎ መልእኽቲ እንታይ እዩ ከምቲ እስራኤላውያን ነቲ ንእግዚአብሔር ዝግባእ በኽሪ መስዋዕቶም ኣብ ቅድሚ እግዚአብሔር ምሰቕረቡ ኩሉ ተረፍ ዝባረኽ እስራኤላውያን በቶም ተረፍ ማለት በቶም ንጎይታ ተቀበሉ እቶም ዝተረፉ አይሁድ ናይ ጎይታዮም ዝብል መልእኽቲ ዘመሓላልፍ ዘሎ ሐዋርያ ጳውሎስ ካብቶም ጨናፍር ሓያሎ እንተ ተሰብሩሞ ንስኻ ኣውሊ በረኻ ንስኻ ኣብ መንጎኦም ተተኸልካ ካብቲ ሱርን ማራ ኣውሊ ድማ ተማዓልን ተወንካ ኣብቶም ጨናፍር ኣይትከበር እንተ ተኸበርካ ግና እቲ ሱር ንኣኻ ጼሩካ ዘሎ እምበር ነቲ ሱርሲ ንስኻ ኣይኮንካን ጼርካያ ዘለኻ ምናልባሽ ንስኻ ኣነ ምእንቲ ክትከልዮም እቶም ጨናፍር ተሰብሩ ትብል ትኸውን ጽቡቕ ንሳቶም ሰዓን ምእማኖም ተሰብሩ ንስኻ ግን ሳላ ዝኣመንካ ደው ኢልካ ኣለኻ ፍራሕ ደኣምበር ብልብኻ ይትተዓበይ ኣምላኽ ነቶም ካብ ባሕርዮም ጨናፍር ዝነበሩ ካብ ዘይነሓፎም ንኣኻውን ኣይነህፈካን እዩ እምበኣርሲ ናይ ኣምላኽ ለውሃትን ጭካኔን ተመልከት ኣብቶም ዝወደቁ ጭካኒኡ ንኣኻ ግን ኣብቲ ለውሃትካ እንተጸናዕኻ ለውሃት ኣምላኽ እንተ ዘይኮኑ ንስኻውን ክትቁረጽ ኢኻ ንሳቶም ኣብቲ ዘይምእማኖም እንተ ዘይጸንዑ ግና ኣምላኽ ከም ባሓድሽ ክተኽሎም እሞ ክትኮሉ እዮም ንስኻ ካብቲ ብባህሪኻ ኣውሊ በረኻ ተቆፂርካ ብዘይ መንገዲ ባሕሪ ካብቲ ጽቡቕቲ ኣውሊ ካብቲ ተኸልካስ እቶም ብባህሪዮም ጨናፍር ዝነበሩ ግዳ ከመይ ኣብታ ኦም ኣውሊ ዓጸቢኦም ዘይትከሉ ይብለና እቶም ጨናፍር ኢልዎም ዘሎ ንኹላትና ግሉጽ ከም ዝኾነ ነቶም ዘይኣመኑ እስራኤላውያን እቶም ኣውሊ በረኻ ድማ ኢሉ ገሊጾም ዘሎ እቶም ብወንጌል ዝኣመኑ ኣሕዛብ እቶም ብተፈጥሮ ጨናፍር ዝነበሩ ብሰርብ ዘይምእማኖም ካብቶም እንተ ተሰብሩ ንስኻ ድማ ፍቃድ እግዚአብሔር ኮይኑ ኣብቲ ጉንዲ እንተ ተተኸልካ እቲ ንኣኻ ዝጾረካ ትሱር ምዃኑ ፈሊጥካን ኣሚንካን ኣብቶም ብሰሪ ዘይምእማኖም ካብቶም እተሰብሩ ኣይትከበር ኣይትተዓበይ ምኽንያቱም እቲ ጸይሩካ ዘሎ እንታይ ኢሉ ኣምላኽ ነቶም እቲ ጸሪካ ዘሎ እቲ ሱር ኢሉ ነቶም ካብ ኣምላኽ ነቶም ካብ ባሕርዮም ጨንፈር ዝነበሩ ካብ ዘይነሓፎም ንኣኻውን ስለ ዘይነሕፈካ ተጠንቀቕ ዝብል መልእኽቲ ከመሓላልፍ ከሎ ኢና ኣብዚ ንርኢ ዘለና እምበኣርሲ ናይ ኣምላኽ ለውሃትን ጭካንን ተመልከት ኣብቶም ዝወደቁ ጭካኒኡ ማለት ምስኡ እኮ ሓደ ዝነበሩ ሰባት እዮም ኣብቲ ኦም ዝነበሩ እዮም ኣካል ናይቲ ኦም ዝነበሩ እዮም እንድሕር እግዚአብሔር ኣብ ኦም ጨኪኑ ኣብቶም ብባህሪዮም ባይ ኔቸር ናይቲ ኦም ዓባል ዝነበሩ እንድሕር ኣብ ኦም ጨኪኑሲ ንስኻ ካብ ካልእ ቦታ መፂኻ ዝተተኸልካሲ ንኣኻውን ኣይነሕፈልካን እዩ ስለዚ እቲ እግዚአብሔር ኣባኻ ዘርኣዮ ለውሃት ኢንጆይ ግበሮ ኣብቲ ለውሃት ንበር ምሕረት እግዚአብሔር እናስተማቐርካ ህይወትካ ምድሓንካ ፈጽሚ ዝብለና ዘሎ እግዚአብሔር ስሙ ይባረክ እቲ ኣቡ ምእማንካዩ ኣብ ጉንዲ ክጸንዕ ገይሩካ ዘሎ ስለዚ ኣብ እምነትካ ጽና ምኽንያቱም እቶም ካብ ባህርዮም ጨንፈር ዝነበሩ ካብቲ ጉንዲ ተቆሪጾም ዘለው ብሰሪ ዘይምእማኖም እዩ ንሳቶም ኣብቲ ዘይምእማኖም ተዘይጸንዑ ማለት ናብ እምነት እንተመጽዮም ከምዚ ኸማኻ እንድሕር ተመሊሶም ግና እንድሕር ንጎይታ ተቐቢሎም ኣብቲ ዘይምእማን ተዘይጸኒዖም ክትከሉ ኢልዎም እግዚአብሔር ይመስገን መሊሱ ተኸሎም ኢሎ ስለዚህ እቲ እግዚአብሔር ኣብ ህይወትካ ዘርኣዮ ለውሃትን ምሕረትን እናስተማቐርካ
ኣብ እምነትካ ጽና ምድሓንካ ብፍርሃት ፈጽም ዝብል መልእኽቲ ከመሓላልፍ ከሎ ኢና ኣብዚ ንርኢ ዘለና ክብሪ ንጎይታ ይኹን ኣብ ቁጽሪ 4 እንታይ ብለና ንስኻ ካብቲ ብባህርያ ኣውሊዕ በረኻ ተቆሪጽካ ብዘይ መገዲ ባህሪ ኣብቲ ጽቡቕቲ ኣውሊዕ ካብተ ተኸልካስ እቶም ብባህሪኦም ጨናፍር ዝነበሩ ግዳ ከመይ ኣብታ ኦም ኣውሊዕ ኣጸቢቖም ዘይትከሉ እቲ ኣናቹራል ዝኾነ ነገር ካብ ተፈጥሮ ወፃኢ ዝኾነ ነገር እንድሕር ኣብ ህይወትካ ኮይኑ ንስኻ ካብቲ በረኻ መጽኢኻ እንድሕር ኣብቲ ኣውሊዕ ክትከል ክኢልካ እቶም ብተፈጥሮኦም ኣካል ናይቲ ኣውሊዕ ዝኾኑ ድማ እንድሕር ተመሊሶም ከመይ ዘይ ኣጸቢቖም ዘይትከሉ ኣብዚ እንታይ ዝብል ዘሎ ንስኻትኩም ኣውሊዕ በረኻ ክነስኹም ኣብቲ ጽቡቕቲ ኣውሊዕ ካብ ተተኸልኩም ማለት እቲ ኣሸጋሪ ነገር ዝበሃል ኣብ ህይወትኩም ካብ ተፈጸመ ከመይ ደኣቲ ብባህሪኡ ኣውሊዕ ዝኾነ ተመሊሱ ዘይትከል ኢሉ ንእስራኤላውያን ተስፋ ከም ዘለዎም ኣስሚሩ ሕጂ ክዛረብ ከሎ ንሪኦ ማለት እዩ ጎይታ ኢየሱስ ክርስቶስ ይባርኩም ንሎሚ ኣብዚኣ ደው ክነብል ኢና ዝመጽእ ዘሎ ሰሙን ድማ ተተሪፉ ዘሎ ንሪኢና ጎይታ ይባርኩም